ኢትዮጵያ ድሕርናይ 14 ዓመታት ስራሕ መራሕቲ ዝተፈላለዩ ሃገራት ኣፍሪቃን ሕብረት ኣፍሪቃን ኣብ ዝተረኽብሉ ንዓቢ ግድብ ሕዳሴ ብዕል መሪቓ ምረቓ ግድብ ሕዳሴ ዝተሳተፉ መራሕቲ ኣፍሪቃ ፕሬዝዳንት ጅቡቲ ዑመር ገለ ፕሬዝዳንት ደቡብ ሱዳን ሳልቫኪር ሚያርዴት ፕሬዝዳንት ሶማል ሓሰን ሼክ መሐሙድ ፕሬዝዳንት ኬንያ ዊልያም ሩቶ ቀዳማይ ሚኒስተር ባርባዶስ ሚያ ሞቶሊ ቀዳማይ ሚኒስተር ኤስዋቲኒ ሚሶ ደላሚኒ ኣቦ ወንበር ሕብረት ኣፍሪቃ መሐሙድ ዓሊ ዩሱፍ ምክትል ዋና ጸሓፊ ውድብ ሕብራት ሃገራትን ፈጻሚ ዳይሬክተርን ቋሚ ኮሚሽንን ሕብራት ሃገራት ኣፍሪቃ ክላቨር ጋቴተ በኣካል ተሳቲፎም እዮም። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ስነ ስርዓት ምረቓ ዓቢ ግድብ ሕዳሴ ኣብ ዘስምዖ መደረ ኣብ ዝቕጽሉ ቀረባ ዓመታት ናይ 30 ቢልዮን ዶላር ሜጋ ፕሮጀክታት ክጅምሩ ምዃኑ ከፍልጥ እንከሎ ካብዚኦም ከዓ ድሮ 6 ዓበይቲ ፕሮጀክታት ወግዓዊ ገይርዎም ኣሎ። ሓደ ካብዞም 6 ፕሮጀክታት ከዓ ንሰላማዊ መዓላ ጥራይ ዝውዕል ዝበሎ ህንጸት ናይ ኒውክለር መደበር ከም ዝኾነ ክገልጽ እንከሎ ኣብ ቀረባ ከም ዝጅምር ድማ ኣፍሊጡ ኢትዮጵያ ኣብ ቀረባ እዋን ምስ ግድብ ሕዳሴ ዝመጣጠን ንሰላማዊ ዕላማ ዝውዕል መመንጨዊ ሓይሊ ኒውክለር ክትሃንጽ ክጅምር ያውን ኢሉ እንተኾነ ብዛዕባ እዚ ፕሮጀክት ዝርዝር ሓበሬታ ኣይሃበን። በተወሳኺ ቀዳማይ ሚኒስትር ኢትዮጵያ አብይ አሕመድ ድሕሪ ሒደት ሰሙናት ምስራሕ መጻረዪ ነዳዲ ክጅምር ምዃኑ እዩ ኣፍሊጡ ዘሎ። ቀዳማይ ሚኒስትር ኢትዮጵያ አብይ አሕመድ ድሕሪ ሒደት ዓመታት ክጅምሩ ካብ ዝበሎም ዓበይቲ ፕሮጀክታት መፍረጋዝ ምስፍሕፋሕ ማዕሩፈ ነፈርትን ህንጸት ኣባይትን ምዃኖም እውን ሓቢሩ ንሱ ቀጺሉ ብልጽግና ኢትዮጵያ ዝዕውቱ ሜጋ ፕሮጀክታት እቶም ዘይተቐስኮውን ኣብ ቅድሜና ስለ ዘለዉ ካብ ሕጂ ንድሓር ኢትዮጵያውያን በቲ ዝገበርናዮ ቃልሲ ክንፈርሕ የብልናን እንታይ ደኣ ነቲ ኣብ ቅድሜና ዘሎ ከቢድ ዕማም ክንዳሎ ይግባእ ኢሉ እቲ ንነዊሕ እዋን ነዳዲ ንምውፃእ ዘለና ድሌት ሕልምና ዘማልእ መጻረዪ ነዳዲ ድሕሪ ሓደ ወርሒ ኣብ ዘይመልእ ግዜ ስርሑ ክጅምር ኢሉ ኣብ ዝቕጽሉ 6 ዓመታት ድማ ብውሕዱ 1.5 ሚልዮን መንበረ ኣባይቲ ክህነጹ ምዃኖም ተዛሪብሎ። ከም ዝፍለጥ ግድብ ሕዳሴ ክህነጽ ካብ ዝጅምራት ሒዙ ግብፅን ሱዳንን ናይ ህልውና ሓደጋ ብምባል ምስ ኢትዮጵያ ዝነበረን ዲፕሎማስያዊ ዝምድናታት እናሓርፈ ክመጽእ እንከሎ ኣብ መንጎአን ድማ ዲፕሎማሲ እንዳሓየለ ክመጽእ ጸኒሑ ነዚ ኣወላውል መርገጽ ኢትዮጵያ ንምብዳህ ከዓ ክሳብ ወተሃደራዊ ስምዕ ምኽታም በፂሐን እየን። ግብፂ ወትሩ ንመጠን ብጽሒት ማይ ብዝኾነ መንገዲ ከም እትከላኸል ክትገልጽ ዝጸንሐት ኮይና ናይል ጉዳይ ህልውናያ ክትብል ጸኒሓ ኣብ ሱዳን ዝካየድ ዘሎ ኩናት ሓድሕት ኩናት ትግራይን ኣብ መንጎ ኢትዮጵያን ሱዳንን ዝተፈጥረ ደባዊ ምሰሓብን ኣብ ዝርብ ጉዳይ ግድብ ሕዳሴ ቀሊል ዘይበሃል ጽዑንቶ ከም ዝፈጠረ እውን ይዝከር። ኢትዮጵያ ምስ ጎረባብታ ሶማልያን ኤርትራን ዝነበራ ዝምድና ምዝሕታሉ ግብፂ ኣብ ጉዳይ ግድብ ሕዳሴ ንዘለዋ ቅሬታ ንግዚኡ ተጠቂማትሉ ዝነበረት ኮይና ኣብዚ እዋን ግን ሶማል ምስ ኢትዮጵያ ዝነበራ ዝምድና ናብ ንቡር መሊሳቶ ኣብ ስነ ስርዓት ምምራቕ ናይ ዝግድብ ከዓ ፕሬዝደንት ሶማል ሓሰን ሼክ መሐሙድ በኣካል ተረኺቡ እዩ። ምስ ስነ ስርዓት ምምራቕ ግድብ ሕዳሴ ብዘተሓሓዝ ድማ ሩስያ ብመንገዲ ኣብ አዲስ ኣበባ ዝርከብ ኤምባሲኣ ገይራ ኣውፅያቶ ኣብ ዘላ መግለጺ ምስ ኢትዮጵያ ዘለዋ ዝምድና ካብ ዕለት ናብ ዕለት እንዳዓመቆ ይመጽእ ከም ዘሎን ኣብዚ ዝሓለፈ ዓመት ከምኡ ድማ ኣብዚ ዓመት ብርክት ዝበሉ ናይ ሩስያ ሰበስልጣን ናብ ኢትዮጵያ መብጻሕ ብምግባር ምስ ላዕለዎት ሰበስልጣን ኢትዮጵያ ከም ዝተዘራረቡን ኣብዚ እዋን ድማ ኢትዮጵያን ሩስያን ዝምድናን ብፍላይ ምስ ምጽምባር ኢትዮጵያ ናብ ብሪክስ እንዳዓመቆ መጽኡ ከም ዘሎ ብምግላጽ ናይ ኢትዮጵያ ተማሃሮ ብምዋላ መንግስቲ ሩስያ ኣብ ሩስያ ንኽመሃሩ ዘሎ ክፉት ቦታ እንዳዛየደ ይመጽእ ምህላው ገሊጹ እቲ ኤምባሲ በተወሳኺ ብዛዕባ ኣብ ጉዳይ ኒውክለር ኣብ መንጎ ሩስያን ኢትዮጵያን ክግበር ዝሕሰብ ዘሎ ምትሕብባር ኣመልኪቱ ዘርጊሕዎ ኣብ ዘሎ ጽሑፍ ኢትዮጵያ ምስቲ ሮሳቶም ዝበሃል መንግስታዊ ናይ ሩስያ ናይ ኣቶሚካዊ ጸዓት ትካል ዝኾነ ናይ ኒውክለር መደበራት ክሃንጽ ዝኽእል ትካል ናይ ጸዓት መመንጨዊ ኒውክለራዊ መደበራት ንምህናጽ ተዘራረብ ከም ዘላን እቲ ኢትዮጵያ ክትሃንጾ መዲባ ዘላ ናይ ኒውክለር መደበራት ከዓ ንሰላማዊ መዓላ ማለት መመንጨዊ ጸዓት ከምኡ ድማ ኣብ ሕክምናዊ መዳያት ኣብ ጥቕሚ ዝውዕል ምዃኑን ንሕርሻ ኢትዮጵያ እውን ልዑል ኣበርክቶ ዝህልዎ ክኸውን ምዃኑን ተገሊጹሎ። በጀካ ዝውነቲ ኤምባሲ ኣብ መንጎ ኢትዮጵያን ሩስያን ዘሎ ወተሃደራዊ ምትሕብባር እንዳዓበየ ይመጽእ ከም ዘሎን ካብ 19 ክፍለ ዘመን ኣትሒዙ ከዓ ምስ ኢትዮጵያ ሩስያ ወተሃደራዊ ምትሕብባር ከም ጸንሐን ሕጂ ድማ እንዳሰፍሐ ይመጽእ ምህላው ገሊጹ ብዛዕባ እቲ መራሕቲ ኢትዮጵያ በተደጋጋሚ ዘልዕልዎ ዘለዉ ጉዳይ ኣፍ ደገ ባሕሪ ብዝምልከት ድማ ሩስያ ብመሰረት ኣህጉራዊ ሕግታት ንሕቶታት ኣፍ ደገ ባሕሪ ኢትዮጵያ ከም እትድግፎ ክትገልጽ እንከላ እቲ ኣህጉራዊ ሕጊ ግን ኣፍ ደገ ባሕሪ
بحر زي بلن هاجرات بمنقدتن أب قربيتن زلوا أفدق بحر زلوان هاجرات بفقاد نايتن أفدق بحر زونن هاجرات مسمر أفدق بحر نمركب كخلا اللون زبل كوينو روسيا نزك متدقفن بسلماو منقدي بزته كومدما بخلتاو متحبر إثيوبيا مسمر ناب أفدق بحر نمركب روسيا كمتدقفن اتدقفخا أب أهقراو حقتات زتمركز مخانيو ازي امباسي غاليس زركب كم زفلت روسيان إثيوبيان حجت رايزي كونه أب جزي حبر السوفيت ون طبق ركبت سنحنا هاجرات كوينن أب جزي حبر السوفيت روسيا كأند وتهدراوي دقافيت ناي إثيوبيا منبارا يذكر أب زوان كأمس انبار إثيوبيان أب هاجرات بريكس مس روسيا زلوا الركبات عند عمق زمت زلوا خوينو نيكولاراوي ممنش أو ساعات نمهنا أزدما إثيوبيا مستر روساتوم زبهال منجست روسيا زوننو ناي أتوميكاوت ساعات تكال تزرار بيازلا عباي بريطانيا نزي تحابران سدتنياتات نملاس زي السمام عن هاجرات فيزا دو كتبل كمتخقل حدث صحافيت وشت او قدايات تهاجر شابانا محمود حبيرا شابانا نزز تزاربت اباخيبا 5A سنمستاف كاب امريكا استراليا نيوزيلندن كندا ناب لندن نزمص منسترات ابز انقدت اليو زوان زي منقست عباي بريطانيا بجلابو غيرهم مترب انجليز سوغرو بز حسابات نمكتا حيال صغطي قطيم وزلا شابانا بقدم اب قداميتن ايسرح معلتا شحن 9 سبات بتمتربنا بعد انجليز كاتون كله زقصر زما حدك هب زعابي بزح كوينه تمزغبي ركب صحافيت وشت او قدايات كوينه دحر مشاما بعربي ابزهابته قدامي مغلصي قند علامه دوبات عباي بريطانيا محلاو مخانو حبيرالا بزعبا فيزا ملكيتا دما بفلاي مستنزيغاتاتن زي قبلا هاجرات كومون اتم ابزك هلو فقات زي بلوم سبات الجيسنا ناب عدم كنملسم كم نخل نمرغاص بحبار كوينا خنسرحلو نخل بايتا زلو يمسلني لا ابلعلتن زي تحابر هاجرات امونغوتن 5A هاجرات توادد حبراو سقم تخوسد تزراريبنا ألنا ختبلون تزاريبا هاجرات كتحابر انت زيك إلن زسع فيزا مقراصيو هاجرات نتحق كختلا نصبه حدث اب هاجرنا كله مسل انت زي بولدما كنملسو ألنا إلا ز صحافيت وشت او قدايات اب مصاي فيزا زقدا هاجرات بعلمن مخانن بزرزر اي غلصاتن قدام منستر عباي بريطانيا سير كير ستارمر قدم حج زياده غبراو اغابا فيزا كم زمرص غيلص نيريو تقدمي منستر اب سنه ابزهاو مغلصي اتزوها فيزا بمنصرتن هاجرات زيغاتاتن كقبلا زريو دليت كمركوس يحاسبولو كم زول حبيرو نيريو تمالسوني وهاب قال قدام منستر امونغو محازوت 5A اب زي حقاو سدات بحبار نمسرح استغبر سمع نتقداينا مكات كالي مسارح مخانو منقس زي حقاو سدات دون بالن ابزك هلو زي بلم سبات نملاسن كل امارا استات نمتقام زلو قراصنت زر مخانو غليصيو نحجز تدالو الزيناتات ازينيرو بكالك سب نرغب سلام نعخم